ዓርቢ። ቀዳም። ሰንበት። ቀዳም። ቀዳም ሰንበት። ደሓን ሕጂ ድገም እያ መስመር መግበሪ። ኣጆኺ ሰሉስ ካብ ሶኒ ጀምር። ሱሉስ። ሮቡዕ። ኣበላ ሰማዕክ። ሓሙስ። ሩታ ይሰማዕኪ ኣለኹ። ዓርቢ። እናተዛረብኪ። ሰሉስ። ቀዳም። ሮቡዕ። ሰንበት። ሰንበት። ብራ ሎማዓንቲ እንታይ እዩ? ሰንበት። ሰንበት ብራ። ጽባሕ እንታይ እዩ? ሶኒ። ድሕር ጽባሕ። ሰሉስ። ትማሊ እንታይ ነይሩ? ቀዳም። ትማሊ ኸ? ዓርቢ። ዓርቢ። ኣብ ሰሙን ክንደይ መዓልቲ ኣለዋ? ሸውዓተ። ትሽዓተ። ትሽዓተ ወይ ሸውዓተ? ሸውዓተ። ትሽዓተ። ብራ። ትሽዓተ ንኸውን ብዙሕ ብዙሕ። መዓስ መዓስ ትምህርቲ ትኸዲ? ሓሙሽተ መዓልቲ። እንታይ ይበሃላ እተን መዓልቲ? ሶኒ፣ ሰሉስ፣ ረቡዕ፣ ሓሙስ፣ ዓርቢ። ብራ። መዓስ ኣይስ ስኬቲንግ ትኸዳ? ትምህርቲ ክላስ? ሓሙስ። ሓሙስ ብራ። ፕራክቲስ መዓስ ትኸዳ? ቀዳም። ቀዳም ብራ። መዓስ ኢና ኸ በንድ ንኸይድ ኣይስ ስኬቲንግ ክንገብር? ክዛረበ ሚስተር ቶም ኢሜል ገብረለይ ኣለ። ሕራይ ሕጂ ኸ ሕብርታት በቲ ሓደ ወገን። ጆይ ወዲኸ ሩታ? ኖ፣ ጀመርኩን ከማን። እንታይ ጀመርከ? ሕራይ ክሕግዘከ? ጥራሕ ኮለር። ሕብርታት ትግርኛ ጸሓፊ። ትግርኛ ጸሓፊ እዮ። ኖ። ኦኬ። ኣግሪሲቭ ኦኬ። ኦኬ። ደፊ ኣላ ናብ ዝብልላ። ንዕሩታ በዚ ኮፍ ዶ ይትብል እንዶ? ርሓቕ ኣላ ምስ ናብቲ ሓንቲ ናብ ዝኾነ ኢኻ። በራ። ኦኬ። ኦኬ። ሕብርታት ሕጂ ጸሊም። ጸ። ጸሊም። ጸሊም። ኣንጻር ጸሊም እንታይ እዩ? ጻዕዳ። ብራ፣ ጻዕዳ። ጻዕዳ። ብራ። ጻዕዳ። ኦኬ። ፈትዊ ሕብሪ እንታይ ሩታ? ፈትዊ ሕብሪ? ቀይሕ። ቀይሕ ትፈትዊ? ሕራይ ቀይሕ። ቀይሕ በለ ጸሓፍ። ሰማያዊ ትብለኒ ጻዕዳ። ኖ፣ ኩሉ ሻዕ ዲኹ ሰማያዊ ሰማያዊ ትብለኒ? ኖ። ደሓን ቀይር ኣላ ሓሳባ። ይ። ቀ፣ ይ፣ ይ። ያ፣ ኣንተ የርእየኪ ነይረ ምሽ? ከምዚ? እወ። የ ትገብርያ ምሽ? ዳሕራይ ሕልፍ ተብልያ። ጆርዳ። ቅብያትከ? እንተ ንዕራዮ ናተይ። ሓግዝ የለ። ቀይሕ። ኦኬ። ቀይሕ ሰማያዊ። ጆይ፣ ሩታ። ሰመ፣ ሰመ። ሰመ? ያ። ሰማያዊ ወይ ሰመም? ሰማያዊ። ሰም። ሕራይ። ሰማያዊ። ብራ። ቀጠልያ። ዊ። ዊ። ያ። ኦኬ፣ እንታይ፣ እንታይ? ቀጠልያ። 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 ብራ። ቀጠል፣ ል፣ ነ፣ ር፣ ል፣ ለ፣ ሉ፣ ሊ፣ ላ፣ ሌ፣ ል። ያ፣ ልክ ሊያ ወይስ ሊያ? ያ፣ ልክዕ ከም ሊያ፣ ብራ፣ ል። ሊ ዶ ኣይኮነት? ል። Thank you፣ ሩታ። ኖ፣ ይፈልጣ እኮ ነይረ። ኦ፣ ትፈልጥ እያ። ቀጠልያ፣ ያሃ፣ ሊያ። ባባ። ጽሒፍኪ? ያ። ቀልጥፍ፣ ሳይድ ሓፍተን። ኦ፣ ጽሒፍኪ፣ ኦኬ። ብጫ። ብ፣ ብ፣ ብ። ብ። ጫ። ዋው፣ ሶስት ቀልጥፍ ኣለኻ ሩታ። ብጫ፣ ሊላ። ወዲ። ሊላ ብእንግሊዝ እንታይ እዩ? Purple. ብእንግሊዝ ይነግረክን፣ ብትግርኛ ጻፎ። ኖ፣ ብእንግሊሽ ንገረና፣ ብትግርኛ ንገረና፣ ብእንግሊሽ ንጽሓፎ። ኖ፣ ኖ፣ ትግርኛ፣ ናይ ትግርኛ ትምህርቲ እዩ ዘሎ ሕጂ። ሮዛ። ሮዛ። ሮዛ ወዲኺ? ሮዛ፣ ብጫ፣ ሓመዳዊ፣ ሓመዳዊ። ሓመዳዊ እንታይ እዩ ብእንግሊዝ? Brown. ብራ። ወዲ። ሓኾምሽቲ። What? ሓኾምሽቲ። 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 ሓኾ። ኾ። ኾ ወይስ? ኾ፣ ያ። ኾ። ቁጽሪ 7። ግደፍ ሩታ፣ ሊያ። ሓኾምሽቲ። What? ሓኾ። ሓኾምሽቲ። ሓኾ፣ ኾ። ኮ ምሻላ፣ ኾ ግበር እያ ዳሕራይ። ቆቢዕ ግበር። ኾ፣ ም፣ ሽ። ሽ። ሽ፣ ቲ። ኦኬ። ብራቮ። ሓኾም። ሕጂ እስከ ሩታ እስከ ኣንብብየን እንተን ዝጸሓፍክን። ኣንብብየን እንተን ዝጸሓፍክን። ጸሊም፣ ጸሊም፣ ጻዕዳ፣ ቀይሕ፣ ሰማያዊ፣ ጽንሒ ሩታ፣ ሊያ ናትኪ ትገብርያ። ቀጠልያ፣ ብጫ፣ ሊላ፣ ሮዛ፣ ብጫ፣ ሓመዳዊ። ሓኾምሽቲ። ሓኾምሽቲ። ሓኾምሽቲ እንታይ? ሊያ ኣንብብየ። Turquoise? Turquoise? No, gray. What? Gray. ሊያ ኣንብብየ፣ ሊያ ማለት። ሊያ ኣንብብየ። Okay. ጸሊም፣ black። ጻዕዳ፣ white። ቀይሕ፣ red። ሰማያዊ፣ blue። ቀጠልያ፣ green። ብጫ፣ yellow። ሊላ፣ purple። Purple. Purple. ሮዛ፣ ባባ፣ pink። ሊላ። ሓመዳዊ፣ ሓመዳዊ። ያ፣ ሓመዳዊ። Brown? ያ። Brown. ሓኾምሽቲ። ግደፊ። Gray. ሩታ እንታይ ትጽሕፊ ኣላ? ጠንቀም ከም ትብል ዳ። Okay, they won't. ኦኬ፣ ሕጂ ኸኣ ባባ፣ እንታይ ገይረ? So black፣ ጸሊም ማለት እዩ። ሻሂ መኽሰቲ ሓንሳጽ። ሃይ። ንዓኻትክን ክምህርሲ ጎረራይ ነቐጽ ኢላ። Cool. ጽቡቕ ኢላ። ሕራይ ካልእ ንጻሓፍ፣ ግደፊ፣ ግደፊ። ሕጂ ላዕሊ፣ ላዕሊ ጸሓፊ። እንታይ? ላዕሊ። እዚኦም ከ እንታይ እዮም? ሊያ ጓለ ግደፊ ንሱ ድሓር ትገብርያ። ኦኬ። ላዕሊ። ላ what? ላ። ሊ። ላ። ኣጆኻ፣ ላ። ሊ። ሽዑ ታሕቲ ከም ዝፀሓፋ ከም ብራ። ታ። ታሕቲ። ታ። ሕ። ቲ። ቲ። ንየማን። ንየማን። ያ፣ ን። ን። የ። የ። የርስ። ኦ፣ የ። ን፣ የ፣ የ። የ። ን፣ የ፣ ንየማን። ንጸጋም። ንጸጋም፣ ብራ። ን፣ ን፣ ጸ፣ ጋም። ኣብ ውሽጢ፣ ኣብ። እንታይ? ኣብ ውሽጢ። ብእንግሊሽ እንዳጸሓፍኩ። ኣጆኻ፣ ብራ። ኣብ። ኣብ። ብ። ው። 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 ያ፣ ውሽጢ። ውሽጢ ወይስ ብራ። ውሽጢ? ውሽጢ፣ ው፣ ብራ፣ ጽባሕ፣ ው። ው። ቁጽሪ 6፣ ው። ው፣ ውሽጢ፣ ውሽጢ። ኣጆኻ። ኣብ ው። ኣብ፣ ኣብ፣ ኦ፣ ያ! ኣብ ውሽጢ ብእንግሊዝ እንታይ እዩ? ኢንሳይድ። ኢንሳይድ። ሕጂ ብኣውትሳይድ ከ እንታይ ይበሃል? ውሽጢ ጸሓፊ፣ ሩታ፣ ጽሒፍክዮ ብውሽጢ? ኣብ ደገ? ኣብ ደገ፣ ብራ። ወይ ከዓ ኣብ ግዳም። What? ኣብ ግዳም። That doesn't make sense. ኣብ ግዳም። ግዳም ወይስ ግዳም? ግዳም። ግዳም። ኣብ ደገ ደሓን ጸሓፊ። ኣብ ደገ። ኣብ። ኣብ ደገ። ግዳም። ግዳም ጽሒፈ። ኣብ ግዳም። ኣብ ግዳም ጽሒፍከ? ብራ። ስኪፕ ጌርካ? ሕራይ ደሓን። እግራ ግደፍ ይረዳ። ያ። ኣብ ጎኒ፣ ኣብ ጎኒ፣ ጎኒ እንታይ? ኣብ ጎኒ። To the side? ብራ፣ ርፋእቲ። ቀሪበ እየ ጽሒፈ ነይረ። ቀሪበ። እንግሊዝ ስዕራይ ከሎ መስለኒ ሊያ። ኦኬ? መን እዩ ብዙሕ ኣብዚ ገዛ እንግሊዝ ትዛረብ? ሊያ። No. ሩታ ኸ? ኣብ ጎኒ፣ ኣጆኻ። ኣብ ጎኒ? ብራ። ሩታ ጽሒፍኪ ኣብ ጎኒ? ኦራይት። ኣብ ላዕሊ፣ ኣብ ታሕቲ፣ ኣብ ጎኒ፣ ኣብ የማን፣ ኣብ ጸጋም። እንታይ ኣሎ ካልእ? ኣብ ውሽጢ ጽሒፍና ኢና ምሽ? ያ። ኣብዚ? ኪኖ። ኪኖ ኸኣ? እንታይ እዩ? ፒኖ ወይስ ኪኖ? ኪኖ ይሓርቕ ኣሎ ሸይ። ረሲዕናዮ እኮ ታሽዮስ። እንታይ ኢሉ? ኪኖ ናብ ሓኪም ይኸይድ ኣሎ። ኖ፣ ፒኖ ይሓርቕ ኣሎ። ኪኖ፣ እንኪ፣ ኪኖ። ኪኖ ሚንስ ኔክስት። ኩዊኖ? ኩዊን። ኩዊኖ ወይስ ኩናት? ኖ፣ ኪኖ። ኖ፣ ሓቂ። እንኪ ኣብ ጽሒፈ እኮ። ከመይ ኩዊ? ኩዊ፣ ተጋግየ ኣለዋ ኣና መጽንሒ። እሱ ዘይፈልጦ ንዓና ይምህረና ኣሎ። ኦኬ። እታ ታሕተወይቲ። እታ ታሕተወይቲ። እዚኣ ብታ። ካብቶም ባባ ይናኽወን። ኪኖ። ኪኖ። ሕጂ ኣብቲ ኪኖ ጎቦ እንድሕር ኢልኪ እንታይ ማለት እዩ? ብእንግሊዝ፣ I think, the next ኩና፣ ብራ፣ ያ፣ ኖ። ኩዋ፣ ኪኖ፣ ፒኖ። ብራ፣ ኪኖ and ኒኖ። ኩኖ እቲ ጎቦ እያ፣ በሃሊ። ኩኖ እቲ ጎቦ ዶ? ሕራይ፣ ሕጂ፣ ናይ ዓመት፣ ናይ መዓልቲ፣ ናይ ሕብሪ፣ ናይ፣ እንታይ እንታይ ዝበሃል እዚ ጠፊእኒ፣ ፕሮፖዚሽን ይበሃል ብእንግሊዝ። ተማሂርና ማለት እዩ። ሕራ። ይኣኽለና ዶ? ይኣኽለና፣ ሕጂ ይኣኽለና። ንፉዓት። ሕጂ ሎማዓንቲ እንታይ እዩ ትፈልጦ ኢና? እንታይ መዓልቲ? ባባ፣ ኣንተ ወይ ዲኻ ሓቲትከና? እንታይ መዓልቲ እዩ ሎማዓንቲ? ሰንበት። International Mother's Language ይበሃል። International. What you call it? Mother language. Yeah, whatever.